HIV ኣለዋ። ክገርመክን HIV ኣብዚ ንነብረሉ ኣብዚ ቀዳማይ ዓለም HIV እቲ ዝቐለለ ሕማም እዩ። ልዕሊ ወርሕን ገለን ተኣሲሩ። ኣባላትና ተኣሲሮም ከለዉ ኣነ ቁጭ በለ ተዛረቡ። ይነግረኩም እየ። ንከታተሎ ትዛረብ ግን ነይረካ። እቲ ከንፈር ክዳ ክንደይ ጽቡቕ እዩ። እቲ ከንፈርካ ጽቡቕ። እውያ፣ ኣይትሕፍረኒ በጃኻ፣ ሚእቲ በለኒ። እቲ ከንፈር ክዳ ክንደይ ጽቡቕ እዩ። እቲ ከንፈርካ ጽቡቕ። እውያ፣ ኣይትሕፍረኒ በጃኻ፣ ሚእቲ በለኒ። ዋ፣ እዚኣስ ናትኪ እየ ይበኪ። ኣታ እንታይ ሽሽ ዝብል ዘሎ? ኣጥፋእዮ። ቪድዮ ባኽፈትዮ። እማ ኣጥፋእዮ ባ ትሽሽ ዝብል ዘሎ ዓይኒ ማይ። ባ፣ እቲ ማይ ኣባጅጎ፣ ኣባጅጎ ስቶፕ ክገብሮ። እንታይ? እ? አ? ማይ ድዩ? ዋ፣ እዚ ማይ እውን ጥዕና የብሉን። ኣባታ ማይ፣ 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 ማይ ካብ ፃና ክበሃል ጀሚሩ። እንታይ ትምህርቲ? ብትምህርቲ ትወፅእ ኢኻ፣ ምሽ እንድሕር 18 ላዕሊ ተኸይድካ ትወፅእ ኢኻ። ኣሃ፣ ዩኒቨርሲቲ፣ ዩኒቨርሲቲ፣ ትምህርቲ ክተምሃሪ፣ ትምህርቲ ክተምሃሪ ግዜ ክምሳያ ተጥፊ፣ ትምህርቲ ክተምሃሪ፣ ዝሓፍተይ ትምህርቲ ክተምሃሪ፣ ትምህርቲ ክተምሃሪ፣ ትምህርቲ ክወዲ፣ እወ፣ ወዲኤ እወ። እኮ፣ ወዲኤ። ትምህርቲ ክወዲኺ? እወ፣ ሰሪሐ ዘለኹ። ስራሕ ጀሚርኪ? ያ። ዋ፣ እሞ ንስኺ ዶክተር ተኾንክለይ ከዓ፣ እውይ፣ ሰበይተይ ዶክተር ተኾይናትለይ። እንታይ፣ ኣታ ወዲ፣ ብኸመይ ክትሓልፈለይ እዛ ዓለም እዚኣ? ይብለካ ኣለኹ ለዝብል። ወይ ለዝብል። ኣታ ሬገን ሓወይ፣ እንታይ ጌርካ ውፅእ ትብል ኣለኻ? ተማሃሪት ኮይነ ዋላ ክሳይ ኮይነ፣ እስከ ዕላካ ምሽ መፅአ። እወ፣ ላላ፣ ላላ፣ ኣነስ ግዜ፣ ላላ፣ ትምህርቲ ክገለ ካይትስረቕ እምበር፣ ምሳና ክትዕልሊ ገለ መለ ምሸለኪ። ዋ፣ ኣብ ግዜ ከምዚ ምሽ ኣሎ፣ ዕረፍቲ ተሃሊኻስ ግድን እወ፣ ኢኻ። ፍቕሪ ገለ ከዓ ካይትኣትዊ። ዋ፣ ኣብ ፍቕሪ ገለ ከዓ ካይትኣትዊ ከዓ። እንዳፍሰሱ ከለዉ ገሊኦም ዝነብዑ ኣለዉ ኢሎም እሞ፣ እንታይ ሓቅነት ኣለዎ ድዩ እዚ? ኣታ እቶም ዝነብዑ ደኣ እጎልጹ እኳ ኣለዉ። ትም ዝብሉ ኣለዉ፣ ትም። ጸባ ናይ ኣዲኦም ደይጸገቡ እዮም ገለ ሰሚዐ ኣነ ኸዓ። ከመይ ደኣ ኣላ እዚኣ ደኣ? ከምኡ ደኣ ኾን ደየዛርቦ? እንታይ ፈሊጠ? ጡብ ኣይጸገቡን ገለ ይበሃል። ቤቢተይ፣ ኣኽ ቤቢተይ ፍንጫሕ መሰንገለንካ እስከ። እታ ናተይ ፍንጃል ደኣ ኣበይ ኣላ ሙኒተይ? እንካ ሓንቲ እንድያ ፍንጃል ንሓደ እንዲና። እንታይ ትፈላለ? ኣፍካ እታ? እዚ ኸናፍረይ ደኣ ገሃየጽኪ እኮ ወዲእኺ ኢኺ ሞኒተይ። እዋእ፣ በዚኣ ወሲድካያ ዘለኻ ኸስኻ። እተው እሞ ናብዚ፣ እተው ሞኒተይ፣ እተው ክስዕመኪ ሓንሳብ። ሰገንያ ሽማ ስዒመ ዘይጸግባ፣ ኣብ ዝኸድኩ ከይደ ሽማ ዘይርስዓ፣ ክትከይድ ሞዴል እጋራ፣ ከንፈራ ገራማቲታ፣ እው ክትጽበ ጓል ኤርትራ። እሞ ንዓኺ ኣይኮነትን ንቕሳነት እያ ተሓሲባ፣ እታ ናይ መሓዛይ ሽም እያ ንዓኺ ቀይረኪ ዘሎ። ሄይ! ሸላ ወዲ ባዕሉ እያ። ኣይከውን እዩ እዚ፣ ንመሓዛኻ መሓዛኻ ግበረላ ኣይፈልጥ። ካብ ማዕድዎ ወፂኣ ኣብ ቀለቐለ፣ ማደሪአዮ ትረፍ ትረፍ ትብል። ካብ ማዕድዎ ወፂኣ ኣብ ቀለቐለ። ኢለ ቤለ ዝዓርኪ ማሬ። ጓል፣ ጓል ኢኻ፣ ወዲ ኢኻ፣ ጓል ኢኻ። እዚ ነብሲ እንዳረኣኻስ ጓል ኢኻ ትብለኒ ኣለኻ? ጥዑይ ዲኻ? ናይ ጓል ፕሮፋይል ጌርካ ዋላ እቲ ፌስካ ገለ መለሲ ናይ ጓል መስል፣ እቲ ገጽካ ገለ ገለ። ኣይተቋዓተኒ፣ that's why ሓተካ። ዋላ እቲ ገጽካ ገለ መለ ምሻ ኣለካ። ከምዚ ምሻ ኣለካ። ዋላ እቲ ገጽካ ገለ መለ። ዋላ እቲ ነብስኻ ገለ ሲ ከምኒ ቅርጺ ናይ ጓል። ከምኡ ስለ ዝረኣኹዋ፣ ሶሪ፣ ይቕሬታ። ኣነ ረኣየኒ ሕጂ። እንታይ መስል ኣነ? ሰብኣይ መስል ኣይገር፣ ንስኻ ግን ነብስኻ ኹን፣ እቲ መልክዕኻ፣ ዋላ እቲ ስእሊ ናይ ጓል። ኣንታ ዛረበና። በይኑ ይዛረብ ኣሎ ሰው ኢሉ ሃተፍተፍ ይብል ኣሎ። እሞ፣ እዚ ጭሕሚ፣ እዚ እንዳረኣኻ እንኮለኻስ ዶና መስላ ትብለኒ ኣለኻ ንዓይ? ዛሬ። እዚ ዋይ፣ ጥዑይ ዘይኮነ እዚ ደኣ። እዚ ጭሕሚ እንዳረኣኻስ ዶና መስል ትብለኒ ኣለኻ? ኣብላ መስል ትብለኩም ኣለኹ። ዋላ ሓንቲ እቲ ስእሊ ናይ ጓል፣ ንምንታይ ስእልኻ ትገብሮ? ሰብኣይ እንዲኻ። ዋላ ስእሊ ኣይኮነን ዘለኹ። ስእሊ ኣይኮነን ዘለኹ። ኣንቱም እዞም ጨጉርኹም ተንውሑ ኣወዳት፣ ኣንቱም እዞም ጽፍርኹም ተንውሑ ኣወዳት፣ ክልተ እዝንኹም ትስቆሩ፣ ክዳንኩም ማዕረ ናይ ደቂ ኣንስትዮ ታይት ጌርኩም ተጻብቦ ገለ። እዚ ኩሉ ጻዕርኹም ርእዩስ ኣምላኽ ፔሬድ ተዝጅምረልኩም። ታፕታፕ ግበር በሎም፣ ታፕታፕ። ማኒጋ ዓርከይ፣ ታፕታፕ ግበሩ በሎም፣ ሱቕ በል ተራይ። ታፕታፕ ግበር፣ ታፕታፕ ግበር፣ ታፕታፕ ግበር፣ ታፕታፕ፣ ታፕታፕ። መሴጅ ባ ጸሓፍለይ፣ መሴጅ ጸሓፍለይ ካባ። እዎ፣ ታፕታፕ ግበር፣ ታፕታፕ ግበር። እንታይ፣ መን ክጽሕፈልካ ደሊኻ? ላ ላ ላ ላ፣ መን መን ኣነ እንታይ ኣንታ ወዲ ገለ ረኺበ ኣለኹ እዛ ዓለም እዚኣ እንታይ ድዩ? ማኒጋ ዓርከይ ኣዋልድ ተቆጻጺርካየን ሕጂ። እንታ ስቕ በል ከምኡ ትበል። ስምዓኒ እሞ ጽናሕ እሞ ክዛረቦ እየ። እንታይ ዓይነት ጓል ኢኻ ትፈቱ እስከ ንገረኒ? ምሳይ ትሰማማዕ፣ ምሳይ ከዓ ብልቢ ትፋቐር ምሸለክ። ኣነ ወደይ፣ ኣነ ንክገርመካ፣ ኣነ ወደይ፣ ኣነ ደቀይ፣ ኣነ ፕረዚደንት ክኾን እየ ደሊ። መንግስቲ ብዛ ዓለም ምሸለኪ። ያ ንፋለጥ ባዚ ኣብ ሶሻል ሜድያ ዝፈልጠካ ኣነ። ኣሶ እሞ እንተ ደኣ ክንዲ ዳኣቲ ከዳ ጸሪፍካ ደኣ። ግን ኣብ ሶሻል ሜድያ ክፈልጠካ ከሎ ከምዚ ለሓሲ ምሻለካ። ቅድሚ ሕጂ ጅግና ምዃንካ፣ ዓወት ካራ ምዃንካ፣ ሰብኣይ ምዃንካ፣ ተባዕ ምዃንካ ፈልጥ እየ። ግን ከምዚ ኣብዚ ሕጂ ግዜ ግን ኣብ ዝሓጸረ ግዜ ርእየ ገለገለስ ለሓሲ ምዃንካ ብኸምኡ ገልጸካ። ሰብኣይ ዝኾንካ ለሓሲ ቀናዊ ምሻለካ። ለሓሲ ሰብኣይ ይፈቱ እየ ኣነ። ሕተተኒ ኣነ ጣጣ መዓሉ ይበሃል ኣነ። ማንቸስተር ሕተቶ፣ ኣብ ማንቸስተር ሰብ ኣለዋ ንገሮም። ኩሎም ኣብ ማንቸስተር ደጋፋ ተቃዋማይ ምሳይ ይበልዕ ሰልቲ። ኩሎም ሰብኡት እዮም ምሳይ ዘለዉ። ከድካ ሕተተኒ ኣብ ማንቸስተር ውሽጢ። የዛረብ እዩ ሰብ ሕሙም ድዩ ጥዑይ እዩ? ብምንታይ ትጸርፈኒ ኣለኻ? እንታይ ከልሕስ ርኢኻኒ? መዓልካ ምስ ድስቲ ኩስኩስቲ ክትቀሉ ሽጉርቲ ክትዕቅን ዘይቲ ክትውስኽ መማቕርቲ ኣንታ ዘለኻዮ ወይ ተካል መዓልቲ ወይ ተካል መዓልቲ ኣይነበረካ ኣይጠፋካ ናብራ ናብራ ከደምካ ስስኻ ተመግብ ኣካልትና ኣቢልካ በጃኻ እውን ቀጭጭ ንፋታ ክኾነካ ታሪካ ሰንድ ንዛንታ ክኾነካ ንዛንታ ክኾነካ ንዛንታ ክኾነካ። ጽምበልታ ይግበር ኣሎ። 400 ደቂ ኣንስትዮ ከምኡ ገይሩ ክበሃል እንከሎ እኮ ሓደ ወዲ እኳ እዩ ከምኡ ገይሩ ዘሎ ማለት እዩ። እተን 400 ንሱ ይኮነን ዘምዩ ዘሎ። ካብኡ ንላዕሊ ኣነ እቲ ዝረኣየኒ ምዝማው ናይተን ደቂ ኣንስትዮ እዩ። ናቱ ይኮነ እንታይ ይበሃል? ዝሙት ይበሃል። እቲ ዝሙት ሲ ካብኡ ንላዕሊስ ንሱ እየን ተጋግየን እኮ፣ እሰን እየን ተጋግየን ዘለዋ ማለት እኮ እዩ። እዋ ሓደ ወዲ ተባዕታይ ሲ 400 ኢማጂን ሕሰብዎ እሞኒ ንሰን እየን ዘምየን ዘለዋ፣ እሱ ይኮነን ዘምዩ ዘሎ። ን400 ደቂ ኣንስትዮ እዋ ብጣዕሚ እየ ሰንቢደ ነገር ይምኒ። ካብኡ ንላዕሊ ሲ ናቱ ይኮነን ይሕምምኒ፣ ናተን ይሕምምኒ ናይተን ደቂ ኣንስትዮ። ኖርማል? ኣረ ግደፉ፣ ኖርማል ኣይኮነን። ኖ ተጋጊኺ። እዋ እንተኾይነ ዝጋገ። ሓደ ወዲ እኮ 400 ትብሉ ዘለኹም። እዋ 400 ደቂ ተባዕትዮስ ንሓንቲ ጓል ኣይኮነን እኮ ዝበሃል ዘሎ፣ ብግምጣል እዩ ዝኸውን ዘሎ። ከመይ ገይሩ እዩ ኖርማል ዝኸውን? ኖርማል ኣይኮነን። ቀዳማይ ነገር እቲ ወዲ ከምኡ ምግባሩ ኖርማል ኮይኑ ይስምዓኒ እንድዩ። ኩሎም ሓደ፣ ኩሎም ሓደ፣ ኩሎም ሓደ እንድዮም፣ ግን እተን ደቂ ኣንስትዮ ጓል ኮንኺ ወዲ ትመርጺ ተለኺ፣ ሰብኣይ ይኾነኒ ድዩ፣ ኣቦ ደቀይ ይኾን ድዩ ኢልኺ ትመርጺ ጓል፣ በይዛኺ ቲክቶክ እና ኢንስታግራም ከይሽውድኺ፣ ከማኺ ዝበላ ጓላት እየን ኣብ ላይፍ ዕዉት ክኾና ኣለዋ። ይሞችኺ። ገንዘብ ናይ ሰብ ህይወት ከስእን ይኽእል እዩ። ተረዲካኒ? ገንዘብ ምስኣን ጭንቀት ከምጽእ ይኽእል እዩ። ደስታ፣ ገንዘብ ምህላው ከዓ ደስታ የምጽእን እዩ። ኣነ እዚአን ክልቲአን እየ ተማሂረ። ገንዘብ ስለ ዘለካ እውን ኣይትሕጎስን፣ ገንዘብ ስለ ዘይብልካ እውን ክትጉዳእ ትኽእል ኢኻ። ስለዚ መካከለኛ ህይወት ክትነብር እንድሕር ደኣ ኮይንካ፣ ንስለ ገንዘብ ሃረምረም ኢልካ ክትማወት የብልካን። ገንዘብ ደስታ ዝበሃል ኣይዕድገልካን እዩ። ፍጹም፣ ፍጹም ማለት እዩ። ስለዚ ገንዘብ፣ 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 ቀደም በቃ ገንዘብ፣ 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 ገንዘብ ንብል ነይርና። ደስታ የብሉን ገንዘብ። እንታይ ድዩ ታሪክ ኣለዎ? እኳ ደኣስ ክንድዚአን ዶ ክገብረን፣ ክንድዚአን ዶ ክውስኸለን፣ ከምዚ ዶ ከእትወ እንዳበልካ ዘይነበረካ ሓጢኣት፣ ዘይነበረካ ጭንቀት ተምጽእ። ማይ ጉድነስ። ዘይኮ? ዘላ ግበር። ንስኻ ምስኣ ተቋጠም ዓለም እዚኣ። ወዲና። እንታይ ይብለና? ዓለም እዚኣ ማራ ዝፈትዋ ነረ፣ ሓቂ ዘረባ። ክሪኣ ኢለ፣ ከምዚኣ ኢለ ይርኢ ነረ ምሸት ሓንቲ መዓልቲ። ሙሉእ ምሸት። እታ ጓል ቀይርካለይ። እዎ፣ ክትላለያ ኢለ እንዴ? ክትላለያ ንዓ ኢለ እኮ እየ። ብመደብ እኮ እዩ። ሕራይ በል። ዋ፣ ኣንዴ በዓርከይ ቦ ብሓንሳብ ኩሉ ግዜ ዘይንኣቱ ደኣ ከምኡ እንተኾይኑ ደኣ። 20 ገለን። 20 ገለን። እቲኣ እዚኣ ኣየንቲ እያ ትዛረበን ዘላ? ጽናሕ እባ ዳዊት ዓርከይ ኣይትደራምሰና። ዋቸ፣ ምስ ሓንቲ ጓል ወዲ። እሷ በጣም ቆንጆ ነች። Yes, now አዲስ አበባ። Yes. You have boyfriend? ትብላ ዘላ። No, there's no ጋይስ፣ በድንን ንሕና እቲ ክወረና ኣሎ፣ ድንን ንኽሪአኩም። እዚ 2025 ሲ፣ ዋ፣ እንታ ናበይ እንታ ብንውዓ ጅምረና መርገም ኣሎ። ዋይ! ዋይ! ከላ፣ ምስ ሞትኩ ናበይ ኣሜሪካ ክምለስ? ዋ! ዋ! ኣንታ እቲ ሰማይ ንኣሜሪካ ክኸይድ። ኣንታ ጠብዓ ትወርኒ። ዓይንኻ ይበልኒ ጋይስ። ዘይሓልፈላ ጭሩፍ መስከረም ተዓውር ኢሎማ። ኣታ ተቐዳማይ ንብዓት ክበኪ እየ። ዋ፣ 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 ብዙሕ መርገም እንደ ገይረ። ብዙሕ መርገም። ኣነ ዝገበርኩ መርገም እኮ የለን። እውይ፣ እውይ፣ ዝናተይ ዕድል ሲ። በቃ፣ ፋንዲ ኣድጊ፣ ፋንዲ ኣድጊ ዝኾነ ዕድል ስኢሉ ኮረሾ። ንስኺ ማለት ንዓይ ብርሃን ገዛ ኣውሊዕ መሞፃ። ንስኺ ማለት ንዓይ ናይ ገዛ ፋኑስ፣ ገዛይ ፀልሚቱ ዝፀንሓኒ ብሓንቲ ግዜ ዋሕ ኢሉ ኩልዕ ይብለኒ። ንዓኺ ተረኺበ ማለት እዩ። ንስኺ እንዘይሃሊኺ ከዓ ልክዕ በቃ ኩላ እዛ መሬት ግስም ይብለኒ። በቃ ኣበይ ኣለኹ ኣይፈልጥ። በቲ ኸይደ ናብ ቴሌቪዥን ባዕ ክብል ይኽእል። በቲ ኸይደ ናብቲ ክሳይ ክናጋዕ ይኽእል። ንስኺ ተሃሊኺ ግና በቃ ኩሉ እዚ መሬት በቃ ማሕ ይብለኒ። እ? ንደፀኒት ክሰምዓኒ ብጣዕሚ እየ ዘመስግነካ። ጃ ካባኺ ይፅበ ኣለኹ። ካባኺ ከዓ እዚ ጥዑም ቃላት፣ ጥዑም መልሲ ይፅበ ኣለኹ። ተረቢፀ ልበይ ተሃዊፀ በቃ ፅበየኪ ኣለኹ። እስከ ናትኪ ቃላት ከ እንታይ እዩ? እወ፣ እቲ ዝበሃል እኳ ኩሉ ኢልዎ እንድዩ፣ ፍትሒ ናይ ብሓቂ ገለገለ ዘጉደለሉ ቃላት ከማን ነይሩ። ብሰንክኺ ካብ ዓራት ኣይትስእንን፣ ሎም መዓልቲ ንዓኺ ስለ ዝረኣየ ተሲኡ እምበር ትማል ኣርባዕተ ወርሒ ብዓራትካ ድቅስ ትማል ኢለኩ። ሎም መዓልቲ ግን ንዓኺ ምስ ረኣየ ኣእኽሎ ብድድ ኢሉ፣ እዚ ጨርቂ ብርእሱ ዘሎ ከማን ሓኪም ኣዚዙሉ። ንሳ ሕራይ ከይበለትካ እንተ ደኣ ነቲ ርእስኻ ዘሎ ተውጺኻዮ፣ ሞትካ ከም ዝኣዘዝካ ስለ ዝበሎ፣ ንስኻ ሕራይ ከይበልክና ኸኣ ነቲ ብርእሱ ዘሎ ኣይነውጽኦ ኣይንሰዶ። ኣብዚኣ ኸኣ ነግረካ። ዓይኒ ዓይንኻ ጥምታ፣ ዓይኒ ዓይና። ዓይኒ ናብዚ ከይተብል፣ ከምዚ ዶ፣ ናብዚ ዶ፣ ናብዚ ዶ፣ የማን ጸጋም፣ ታሕቲ ላዕሊ ከይተብል። ዓይኒ ዓይና ጥምታ፣ ተረዲእካ? ሽዑ ኣፋ ክትነክስ እያ። ኣፋ ተነኺሳ ከም ትፈትውትካ ማለት እዩ። ተረኺባ፣ ያ። ልክዕ። ልክዕ ኣብ ርእሳ፣ እዛ ምኽሪ እዚኣ ጠፊኣትና። ሕጂ ምጽእ ኢላ ሰላም ድዩ ሽኮርና ከመይ ኣቦ ሰዲ? ናበይ ጥምት ኣለኻ? ናበይ ጥምት? ሶሪ፣ ሶሪ። ኖርማል ነው። በዚ እንድያ ዘላ ኢላ ተጓልኩ። እሳ በዚያ ደላ። እስኻ ናብኣ ጥራሕ ጥምት። ዓይና ብለካ ኣለኹ። ያ። ሙሉእ ተረኺብካዮ ዓይና። ያ። ኣኸላ ከምዚ ኣብ በረድ ፍዝዝ፣ ቅዘዝ። ያ፣ ኣኸላ ምኽኽ። ምኽኽ። በቃ እንደ ዘሎ ዝፈተንክዎ ነግረካ ኣለኹ ኣነ። ያ። እንተ ደኣ ናብ ካልእ ጠሚትካ ግን ጉዳይ ኣኽላ ተባሪዓ። ኣኽዲዕኻና፣ ያ፣ ፈሽልና። ወላ ሓንቲ ድምዕ ነይ ትብለካ ማለት እዩ። በቃ፣ በቃ፣ ፈሽልና፣ ፈሽልና። ኦኬ፣ ያ፣ ያ፣ ሕጂ እኮ ክንወስድ ኮርስ? ማይ ስተ እስከ፣ ማይ ስተ ከምጣ። ዕንዱ፣ እወ፣ እቲ ዕንዱ። ነቲ ዕንዱ ሕጂ ሲ ምስ ሓንቲ እቲ ኣጓል ምሻላ ፓንከር ጨጉራ ምስኣ ደቂሱ ገለ ኢላ ሲ HIV ኣለዎ ገለ ኢላ ትዛረብ ነበረ ሲ ጓል እያ ትዛረብ ነይራ፣ ወዲ ኣይኮነን ዝዛረብ ነይሩ። እስኺ ሕጂ እታ ጓል ትዛረብ ነበረ ሲ ኢላ ሓጉላ ፅፋራ ተካል ትርኢታ ሲ፣ እ? ኣብታ ሰዓት እቲኣ ኣነ እኮ ገርመኒ እኮ እዩ፣ ደሓር ቀቲሎምና፣ ሃሪሞምና፣ ሓሪድዋ፣ ኣቢልዋ ገለ ኢለን ከዓ ኣዛረባ ከዓ ከይሓፈራ። ቀዳሞት፣ ቀዳሞት ጓል ኣንስተይቲ ንኽትሕረድ ትሰርሓ ከማን ተን ደቂ ኣንስትዮ ባዕልኽን ኢኽን። ኣብቲ ውዕውዕ ጓል በቃ ተሓሪደን ገለ ክሰምዓ ከለዋ፣ ተሓሪደን ክሰምዓ ከለዋ ምስ ኢለን ጭዋታት ኮነ ኣነ ሓርዱና ኣለዉ፣ ስቶፕ፣ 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 ደቂ ኣንስትዮ ምሕረት፣ ስቶፕ ገለ ኢለን በቃ ልዕሊ ነፍሰን ተን ዝኸፍኣን ተን ዝረስሓን ተን ፋራታት ዝኾናን እሳተን እየን ደቂ ኣንስትዮ ንክሕረዳ ደተባብዓ እሳተን፣ ደቂ ኣንስትዮ ንክፅረፋ ደተባብዓ እሳተን። እልፊ በዚ ከውሒ ወዲ ከውሒ ኣእማን ዝመልኦ ዓዲ ዝመፃ ፋራታት ኣብዚ ምስ መፃ ሰብ ዝኾናሲ ግርም እኮ እዩ ዝብለኒ። ሕጂ ነቲ ዕንዱሲ ኣብታ ሰዓት እቲኣስ ደቂ ኤረይ፣ ኣብታ ሰዓት እቲኣስ እቲ ቆልዓ መስተ ዝሰተየ እዩ ዝመስል ነይሩ። ኣብታ ሰዓት እቲኣ እዚኣ ኤች ኣይ ቪ ኣለዋ። ክገርመክን ኤች ኣይ ቪ ኣብዚ ንነብረሉ ኣብዚ ቀዳማይ ዓለም ኤች ኣይ ቪ እቲ ዝቐለለ ሕማም እዩ። ኣይግደስሉን እዮም ጸዓዱ። ጸዓዱስ ንኤች ኣይ ቪ ሕማምስ ኣይግደስሉን እዮም። ስልካ ኣብ ሳልሳይ ዓለም ኤች ኣይ ቪ ሓሚሙ ገለ። ኣብዚ ሰዓት እዚ ካብ ኤች ኣይ ቪን ካብ ካልእን ሕማማት እቲ ዝበርትዕ መን ኮይኑ? ቲቢ፣ ቲቢ፣ እዚ ቲቢ። ብሰንኪ ሽሻ እንዳሰሓብክን ዲኽን ገለ እንዳሰሓብክን ዲኽን መፅኦ እንዳበልክን ዓተኽና ዓተኽሲ ደይተሓፍራ ክዋለይ። ሕጂ ኣብታ ሰዓት እቲኣስ እቲ ቆልዓትስ ኤች ኣይ ቪ ኣለዋ። ካራክተር ምስቲ ካራክተር እየ ድኸይድ ዘለኹ። ሕጂ ካራክተር ናቱ ርኢኹሞ ኣለኹም። ናይቲ ዕንዱ ዝበሃል ካራክተር ሲ ውዑይ እዩ። በቃ ንቕድሚ እዩ ንሓመዱ እዩ ጣጣ ዘለዎ ይመስልኒ። ሕጂ ኣብታ ሰዓት እቲኣ ከምኣ ኢላ ምስ ነገረቶ እታ ጓልሲ ነታ ምስኡ ነበረት ጓል ጉዝም ተደብላ ነይርስ እንታይ ምገበርክናተን ዘይሓላፍነታውያን ፍቱሓት ርእሲ እልፊ ፍቱሓት ንፍቱሓት ፍትሕቲ ከምዚ ከማይሲ እንታይ ከፍሊጠኪ ኢኺ? እንታይ ክትምህሪ ኢኺ? ተፋቲሓ ዝመፀት ከምዚ ናተይ ፍትሕቲ ሲ ምፅእ ኢላ ብኮንፊደንስ እወ ቆልዑት ኣተሓሒዛ ከምዚ ክትገብራ ኣለክን። እወ ቆልዑት ተትሕዝ ተፈቲሕኪ መዓረይ። ሓኹረን ሎመዓልቲ ደቂ ኤረ ሓኹረን ወዘ ዘይጀውስየን ወይዘሮ ጀውስየን ወርደና ነዚ ህዝቢ ግርም እኮ እዩ ዝብለኒ። ሕጂ ኣብታ ሰዓት እቲኣስ እቲ ዕንዱ ዝበሃል ነታ ጓል ኤች ኣይ ቪ ለኪምክኒ ገለ ኢሉ ዓጠቕ ኣቢልዋ ነይሩ። መን ሕተት? መን ሕተት? እዘን ፍላልያ እዚአን ፍቱሓት ርእሲ እዚአን ሕተታ ዶ ኣይሕተታን እየን? ስለዚ እተን ደቂ ኣንስትዮ ከማኽን ንክትቅተል ተተባብዓ። ጓል ኣንስተይቲ ምስ ተቐተለት ከዓ ጭዋ ኮይንክን ትመፃ። ኣኽላባት መኽላባት ኣኽላባት ኤልያስ እስኻትክን ኢኽን እዘን ፋራጣት ሰገጤ ብገለ ዝመፃኽን እልፊ ፋራታት ንፋራታት ሕብሪ ኣሎ ተካል ሕብሪ ልፈጣ ግደፋና በጃኽን ሰልችየና ኣሎ ሰልችየና። ኣነ ጓል ኣንስተይቲ ይፈቱን እየ። ኣነ ክፀልአን መዓት እየ ደቂ ኣንስትዮ። ልዕሊ ወርሕን ገለን ተኣሲሩ። ልዕሊ ወርሕን ግዛ። ልዕሊ ወርሕን ገለን። ኣባላትና ተኣሲሮም ከለዉ ኣነ ብጭ በለ ተዛረቡ። ይነግረኩም። ክትዛረብ ግን ነይረካ። ነቲ ዝሃብዎ ክሲ ኣብዚ ዲያስፖራ ኣብዚ ደገ ዘሎ ቆራዲድ ነዚ ናይ ደሃይ ቤትና ንገብሮ ዝነበርና ንዓና ብሕማቕ ኣተርጒሞም ብሕማቕ ተረዲኦም ገለገለ ሰልሎም ነይሮም። ብትብዓት ንሕና ከዓ ነቲ ጉዳይ ስለ ዘረዳእና ነቶም ዝምልከቶም ኣካላት እቶም መሳርሕትና ወፂኦም ኣለዉ። ሮዳስ ኖርማል ከም ሆስት ኮይና ስለ ትሰርሕ ሰብ ንሮዳስ ይፅበ። ኣብኡ ግን ካሜራማናት ኣለዉ፣ ኤዲተራት ኣለዉ፣ ወዲበሩ ልዕሊ 12 ሰባት። ኣብዚ ዝሓለፈ ዋርሕ ነዚ ንሕና ንገብሮ ዝነበርና ካብዚ ደገ ልዕሊ 50 ፔጅ ክስታት ተኸፊቱ ነይሩ። 50። ነዞም ምሳና ዝሰርሑ ዝነበሩ በዓል ሮዳስ በሎ ገለ በሎ ዝነግረኩም ዘለኹ ስለ ክወፅእ ስለ ዝደለይዎ እየ ዝነግረኩም ዘለኹ። ልዕሊ ወርሕን ገለን ተኣሲሩ። ብትብዓት ካብዚ ናብኡ ዝወሃብ ዝነበረ ብዘየገድስ ኣነ ሓደ ሓደ ግዜ ዳት ማች ዲና ኢኻ ነግረኩም ፀኒሐ። እዚ ካብ ህዝቢ ዳሓተትናዮ ወይ ካልእ ተዝህሉ የስ እዚ ብስሬና ኢና ንገብሮ ነርና። ነጊሩ ሪመምበር ሓገዝ ኣይገበርናን ምትብባዕ እዩ። ጌጋ እንተኮይኑ ዋላ ሓንቲ ጠፍ ረብሎ ፀገም በዛ ጉዳይ እዚኣ ግን this is second time ስለ ዝኾነ።